እሞስ ናይ ስትረስ ቀደም ፋሒሉ ዝነብር ነይሩ ሰብ ሕጂ ግን ተኣኪቡ እዩ ተኣኪብካ ተነርካ ድማ ስትረስ ክኸውን ኢኻ ምክንያቱ ውድድራት ክመጽእ እዩ ቀደም እኮ ሰብ ብናይ ጉልበት ይድሰርሕ ነይሩ ሕጂ ግን መብዛሕትኡ ብናይ ኣእምሮ እዩ ምውድዳር በዚሑ ኣሎ ስለዚ ሓደራኹም እዛ ስትረስ ዝበሃል ዝሓንጎልና እኮ እቲ ናይ ቀደም እዩ እቲ ናይ ቅድሚ ኣሽሓት ዓመታት ዝነበረ ኣእምሮ ሳያ እዚ ዓለም ግን እታ ናይ ቀደም ዓለም ኣይኮነትን ሕጂ እቲ ኣእምሮና ዝተሰርሓቶ እዚ ሕጂ ዓለም ካብታ ኣእምሮ ዝሕተት ዘሎ ዓቕማ ኣይኮነን ሰብ ሕጂ ምጻሪ ሲኢንዎ ሞሎ በብዚ ግዜ ዝኮ ህይወት ቀሊል ይኽበሃል ይኽእል እዩ ኤሌቬተር ኣሎ ዝሊፍት ማይክሮዌቭ ኣሎ ማሞቂ ፍሪጅ ኣሎ መቐመጥ ፀብሒ እንጨቲ ኣሪኻ ኮቦ ኣሪኻ የለን እኮ ሕጂ ውላ ዓቢልካ ሓዊ ተኣጉድ ተብስል መኪና መባፃፅሒት ኣሎ ኣውቶቡስ ነፋሪት ባቡር እንታይ እሞ ክብለኩም ሞባይል ቴሌፎን ኣሎ እንታይ እሞ ዝርዝሩ ነዊሕ እዩ ነዚ ህይወት ከቃልል ተባሂሉ ዝተሰርሐ ዝቐረበልና ብዙሕ እዩ ከም ሎሙ ግን እቲ ስትረስ ንሰብ ዓብሊልዎ ይፈልጥን እዩ